Certaines enquêtes sur les massacres de Maïkadra menés par ce dernier nous démontrent clairement qu'elles sont erronées et trompeuses. Ceci au profit du gouvernement fédéral éthiopien, l'État régional Amhara et leurs partisans pour alimenter davantage la haine et la violence contre les Tigréens. La Commission éthiopienne des droits de l'homme devrait en soi être étudiée pour ses reportages et fausses déclarations où il justifie l'occupation de l'ouest et du sud du Tigré et où il a nié et minimisé les bombardements aveugles de Humera, Shire, Adigrat, Aksum et d'autres villes de Tigré. Ces tentatives continuellement de réduire les atrocités commises par les habitants de Tigray en les présentant comme n'ayant pas été aussi dévastateurs et envahissants qu'ils le craignaient initialement. Nous sommes convaincus que seule une enquête mandatée par l'ONU, sans la Commission éthiopienne des droits de l'homme, est un premier pas essentiel vers la paix en Éthiopie. Par conséquent, nous demandons à l'ONU d'établir de toute urgence une commission mandatée par l'ONU pour enquêter sur les crimes graves commis en Tigré. Nous pensons que tout ce qui n'est pas à cet égard ne mènera pas à la justice, à la réconciliation et pourrait finir par faire plus de mal que de bien. Nous sommes ici aujourd'hui pour soutenir le peuple de Tigray qui est dans l'obscurité de la guerre depuis 165 jours. Faisons entendre notre voix et disons stop à la famine, stop au massacre, stop au nettoyage ethnique, stop aux crimes de guerre et stop au génocide. Merci, ትግራይ ትዕወት። ትግራይ ትዕወት። ሕጂ ቁሩብ ጭርሖ ብፍረንች ክንገብር ኢና። Arrêtez la famine en Tigré. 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 Arrêtez les famines en Tigré. Arrêtez la famine en Tigré. Arrêtez les massacres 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 en Tigré. Ou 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 en Tigré. Ou. Cessez le massacre en Tigré. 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 Arrêtez le génocide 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 en Tigré. Nous demandons à l'ONU le retrait immédiat de l'Érythrée. Quand ? Maintenant. Quand ? Maintenant. Quand ? Maintenant. Quand ? Maintenant. Quand ? Quand ? Quand ? Maintenant. Le retrait immédiat de l'Érythrée. Le retrait immédiat de l'Érythrée. Le retrait immédiat de l'Érythrée. Le média de Le retrait immédiat des milices Amhara. Quand ? Maintenant. Quand ? Maintenant. Quand ? Maintenant. Quand ? Maintenant. Les troupes érythréennes en dehors de l'Éthiopie. Le troupe de, désolée. Nous demandons une enquête mandatée par l'ONU. Nous demandons une enquête menée par l'ONU. Nous demandons Nous demandons une enquête une enquête menée menée par l'ONU. par l'ONU. Le retrait immédiat Le retrait immédiat des forces érythréennes. des forces érythréennes. Le retrait immédiat Le retrait immédiat des forces érythréennes. des forces érythréennes. Amhara Amhara hors de l'Érythrée. hors de l'Érythrée. Amhara Amhara hors de Tigré. hors de Tigré. Amhara Amhara hors de Tigré. hors de Tigré. Stop la guerre en Éthiopie. Stop la guerre en Éthiopie. Stop la guerre Stop la guerre en Tigray. en Tigray. En Tigray. En Tigray. Quand ? Maintenant. Quand ? Maintenant. Quand ? Maintenant. Nous demandons à l'ONU de réagir tout de suite. Demandons-nous de réagir tout de suite. De réagir maintenant. De réagir maintenant. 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 Pas demain. Pas demain. Pas demain. Pas demain. Demain, c'est tard. Demain, c'est tard. Demain, c'est tard. Demain, c'est tard. Nos mères. Nos mères. Nos mères. Nos mères. Sont violées. Sont violées. Sont violées. Sont violées. Par les troupes. Par les troupes. Érythréennes. Érythréennes. Et éthiopiennes. Et éthiopiennes. Faut réagir maintenant. Il faut réagir maintenant. Il faut réagir maintenant. Il faut réagir maintenant. Quand ? Maintenant. Quand ? Maintenant. Quand ? Maintenant. Quand ? Maintenant. Où ? En Tigré. Tigré. Où ? En Tigré. Où ? En Tigré. Où ? En Tigré. Où ? En Tigré. Quand ? Maintenant. Quand ? Maintenant. Quand ? Maintenant. Stop au crime en Tigré. Stop au crime en Tigré. Stop au crime en Tigré. Stop la guerre en Tigré. Stop au viol. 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 La justice pour Tigré. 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 Quand ? Maintenant. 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 Où ? En Tigré. Où ? En Tigré. Où ? En Tigré. Où ? En Tigré. Nous sommes Tegaru. Nous sommes Tegaru. Nous sommes Tegaru. Nous sommes Tegaru. We are Tegaru. We are Tegaru. We are Tegaru. We are Tegaru. Every life counts. Everyone counts. Every life counts. Everyone counts. Every life counts. Everyone counts. Every life counts. Every life counts. Stop killing our people. Stop killing our people. Stop killing our people. Stop killing our people. Please, we need your voice. Stop killing our people. Stop killing our people. Stop killing our people. Stop killing our people. War kills millions. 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 Every life counts. Every life counts. Every life counts. Every life counts. War destroy nation. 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 We need. We need. We need. We need. Independent. Independent. Investigation. Investigation. Now. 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 Where? Now. Now. Where? In Tigray. Where? In Tigray. Now. Where? In Tigray. Now. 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 We want. We want. Justice. Justice. We want. We want. Justice. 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 We need. We need. Peace. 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 Stop genocide in Tigray. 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 Stop war in Tigray. Stop war in Tigray. Tomorrow is too late. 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 Stop killing innocent people. Stop killing innocent people. Stop killing. Stop የቐንየልና። ካብዚ ስዒብና ናይ ድራማ ፕሮግራም ክህልወና እዩ። ሕፅር ዝበለ ድራማ ተዳልዩ ኣሎ። ድራማ ተቕርቡ ኣካላት ክትመፁ ዕድም። ምናልባት ብድሕሪት ቁሩብ ሰዓት ተትፃወሩ ዝሐሸ እዩ። ፕሮግራምና እናወዳእና ስለ ንኸይድ፣ ስለዚ ቁሩብ ተፃዊርና ንሕለፎ። ደሓር ኣብ መወዳእታ ናይ ዝተዳለወ ምግቢ ህሉ እዩ። እቲ ምግቢ እዚ ኮይንና ክንበልዖ ኣይንኽእልን። ናብ መኪና ሒዝና ስለ ንኸይድ ንቁሩብ ተፀበዩ። ምናልባት ማይ ምስታይ ይከኣል እዩ፣ ፀገም ዘሎ ይኾን። እሺ፣ ድራማ ተቕርቡ ናብዚ ናብ መድረኽ። እሺ፣ ምስ ሰዓት ቀልጢፍና ንእቶ። ድራማ ተቕርቡ ናብ መድረኽ። ኣቤት በስመ ኣብ ጎይታይ መዓረይ። ወይ ዝዓዲ ከመይ ጸው ኢሉ። ኣቤት ፋሕ ዝበለ ዝመን ዓድስ መሬትን ሰማይን ሕውስውስ ኢሉ ከምዚ ጸው። በስመ ኣብ። ማማየ፣ ከመይ ውዒልኪ? ወይ ሓወይ ጓለይ፣ ከመይ ውዒልኪ? ከመይ ኢኺ እዛ ጓለይ? ኣምላኽ ይመስገን ማማየ፣ ከመይ ኢኺ? ዋይ ዋይ፣ ጸሊምኪ፣ ቀጢንኪ፣ ኣቤት ጎይታይ መዓረይ። በሊ እስኪ ደሓን፣ እንኳን ዓይኒ ንዓይንና ረኣየና። እንኳዕ ደሓን መጻእኪ እዛ ጓለይ። እዛ ሓትነትኸ፣ እዛ ሓፍተይ ደሓን ድያ? ደቃኸ ደሓን ድዮም እዞም ደቂ ሓፍተይ? ከመይ ኣለዉ? ማማየ፣ ሓትነይ ደሓን እያ። ክልቲኦም ደቃ ግን ናብ በረኻ ክንኸይድ ኢና ኢሎማ ከይዶም። ኣነ ኸኣ ኣማራጺ ስለ ዘይነበረኒ በይና ገዲፈያ እየ መጽየ። ኣሃ፣ እምበኣር ከይዶም። ደሓን፣ እንኳዕ ከዱ። ኣብዛ ቅድሚ ዓይና ካብ ዝቐትሉላ፣ እንኳዕ ከዱ ክቃለሱ። ደሓር ከዓ ኣሳጢሕካ ሞት፣ ተኾርሚኻ ሞት እዩ። እወ ማማየ፣ ልክዕ ኣለኺ። ኣንቲ ደየ፣ በዓል ኣቤል ሓወይ፣ በዓል ተስፋ ሓወይ ደኣ ኣበይ ኣለዉ? ናበይ ከይዶም? ኣለዉ እዛ ጓለይ፣ ውፅእ ኢሎም ኣለዉ፣ መፂኦም። ኣቦይ ኸ ናበይ ከይዱ? ኣበይ ኣሎ? ኣቦኺ እውን ስራሕ ኣለትኒ ኢሎምስ ውፅእ ኢሎም ኣለዉ፣ መፂኦም። እዚ ካምፓላ ደኣ እንታይ ኮይኑ ተሃሪሱ? እዞም ኩለን ጥሪትና ደኣ ናበይ ከይደን ማማየ? ኣቲ ቆልዓ፣ ክንደይ እባ ሕቶ ተብዝሒ? ገና ምእታውክስ ክንደይ ሕቶ? እስቲ ኣቑሑት እውን ኣቀራርቢ። ካብዛ ትኸዲ ጀሚርኪ ቡን እኳ ዘይሰተኹ፣ እስቲ ኣቑሑት ቡን ኣቕርቢ እዛ ጓለይ፣ ቡና ክንሰቲ። ኣንቲ ደየ፣ ንምንታይ ትሓብእኒ ኣለኺ? ክመጽእ ከለኹ እኮ ኣብ መገዲ መሓዙተይ ረኺበዮም ኩሉ ዘጋጠመ ነጊሮምኒ እዮም። እንታይ ዳኖም ኢሎም ነገሩኺ? እንታይ ዳኖም ኢሎም ነጊሮምኺ? እንታይ ተበሉኺ? ኣረ እንታይ ኢሎም ነጊሮምኺ? በሊ ንገርኒ። መን እዩ ኸ ነጊሩኪ? ንገርኒ በሊ እዛ ጓለይ። ማማየ፣ ኣሕዋተይ ናበይ ከም ዝኸዱ፣ ኣቦይ ኸኣ ናበይ ከም ዝኸደ እኮ ነጊሮምኒ እዮም። እወ፣ እዛ ጓለይ፣ በሊ ስምዕኒ፣ ሓንቲ ብሓንቲ ከትሕዘኪ። ኣቦኺ እኳ ከይነብዕን ከይበክን ቃል የእትዮምኒ እንድዮም፣ ግን ከዓ ክነግረኪ ስምዕኒ። ወጋሕታ እዩ ዝነበረ ንግሆ። ኣብ ገዛይ ኮፍ ኢልና እናሃለና፣ ኣቦኺ ኣብዛ ቀረባ ስራሕ ኣላትኒ ኢሎም ብዝወፁ ኣነን እዞም ክልተ ደቀይን ኣብ ገዛ ኮፍ ኢልና ነይርና። እዞም ርጉማት፣ እዞም ጨካናት ሰራዊት ኤርትራን ሰራዊት ኢትዮጵያን ኣብዛ ገዛይ ማዕጾ ብምንጻል ኣትዮም፣ እዞም ክልተ ደቀይ ርእየ እኳ ዘይጸገብክዎም፣ ቋሕ ኢለ ርእየዮም እኳ ዘይፈልጥ፣ መልሚለ ዘዕበኽዎም ደቀይ ኣብዛ ቅድሚ ዓይነይ እዞም ጨካናት ቀቲሎምለይ፣ ደቀይ ቀቲሎምለይ እዛ ጓለይ። ኮፍ ኢለ ሬሳ ደቀይ ሓቒፈ ኾንኪ ቀቲሎምለይ ከብቅዑ ዓው ኢለ ከይበክን ጎረባብተይ ከይጽውዕን ኣጠንቂቖምኒ ዘሎ ንብረትና ጉሒሎም ካብዛ ገዛይ ከይዶም። ሬሳ ደቀይ ሓቒፈ ሰማይን ምድርን ተሓዋዊስኒ፣ ዝገብሮን ዝጭብጦን ጠፊኡኒ፣ ኣብ ብኽያት የዒንተይ ጨንቂረን ውዒለ። ኣቦኺ ዓዲ ደሓን ኢሎም ብዝመጹ፣ ሬሳ ክልተ መላምል ደቆም ሓቒፈ ኣብዛ ገዛ ጸኒሐዮም። መጺኦም ምሳይ ነቢዖም ሓዚኖም። እዞም ጽቡቓት ቀጫጭን ደቀይ፣ ዋላ ሓንቲ ኣማራጺ ስለ ዘይነበረና፣ ኣልዒልና ኣብዛ መረባ ቀቢርናዮም። ኣቦኺ ግን ድሕሪ ዓደይን ደቀይን እንታይ ከ ከይመጸኒ ኢሎም ምስ ህዝቦም ምስ ኣዕሩኽቶምን ናብ በረኻ ክቃለሱ ወጺኦም። እሞ እዛ ጓለይ፣ ኣጆኺ፣ ኣይትብከዪ፣ ኣይትንብዒ። እኳ ደኣስ ክትሕርኒ እዩ ዘለኪ። ኣይትብከዪ፣ ኣጆኺ፣ ሓርኒ፣ በርትዒ፣ ኣጆኺ፣ ርእስኺ እውን ጽንዕ ኣብልዮ። ኣጆኺ። ኣንቲ ደየ፣ እዚ ኩሉ ሰቆቓ፣ እዚ ኩሉ መከራ፣ እንታይ በዲልናዮ? እንታይ በዲልናዮ ባባየ? ኤርትራ ዋላ እንተኾነ፣ ሓደ ባህልና፣ ሓደ ቋንቋና፣ ንኢትዮጵያውያን ከኣ ነንሓደ ኢና እናበልኩ ሽዑ ይኹና። እዚ ኩሉ ግፍዒ ደኣ እሺ፣ ስለምንታይ ማማየ? ንወሰድቲና ዶ ኣይበልኩምን? ስለምንታይ ይባህቲ እዚ ኢለ? ስለምንታይ በለት ይገብሩ ማማየ? እወ፣ ሓቅኺ እዛ ጓለይ። ጸጽቡቑ እናመዓድና ኣዕቢናኩም። መዋስእትና እዮም፣ የሕዋትና እዮም ኢልና እናነገርና ኣዕቢናኩም። ጎረባብትና፣ ደቂ ሓደ ዓዲ ኢና ኢልናኩም። ነቲኦም ከኣ ሓደ ዝቋንቋና እሞ መዋስብትና እሞ ኣሕዋትና እናበልና እወ ኣዕቢናኩም። ኮይኑ ግን እዞም ኣሕዋትና ዝበልናዮም ቀተልትናን ሓረድትናን ኮይኖም ጸኒሖም። ትግራይን ተጋሩን ንምቕታል ንምጥፋእ ተላዒሎም። ነገር ግን ኣይሳኸዐሎምን እዩ ዛጓለይ፣ ኣይሳኸዐሎምን። ትግራይ ከም ትግራይ ከጥፍእዋ ተላዒሎም። እሞ እዛ ጓለይ፣ እዞም ደቅና ኣነ ነቦኹም ኮይንና ኣብታ መረባ፣ ኣብታ ጸግዒ፣ ኣብታ ጸግዒ ኢና ቀቢርናዮም። እሞ ንዕነ እዛ ጓለይ፣ መቃብር ኣሕዋትኪ ከድሕኪ። ንዒ እዛ ጓለይ፣ ኣጆኺ። ሰምዒ ዶ ወይኒ? ኣነ ንዓኺ ከመይ ከም ዝሓልየኪ መቸም ትፈልጥዮ ኢኺ። ስለዚ ሕጂ እቶም መፀለዊ ድዮም? ነቲ ናቶም ሓሳብ ከይትድግፍዮ፣ ናቱ ሓሳብ ክትድግፍ። ደሓር ከኣ ብዙሕ ጥቕምታት ኣለኒ። ከሐጉሰኪ እየ። እሺ፣ ኩሉ ከም ዝበልካኒ ክገብር እየ። ሰላማት ኣለኹም ዶ? ከመይ? ደሓን ዶ? ስምዑኒ ኣሕዋት፣ ጸዊዐኩም ዘለኹ ምኽንያት ሎሚ ከምዚ ኩላትና ንሪኦ ዘለና፣ ከምዚ ኩላትና ንሰምዖ ዘለና፣ ትግራይ ዓድና ኣብ ከቢድ ዝኾነ ሓደጋ ወዲቓ ኣላ። ህዝብና ይቕተል ኣሎ። መራሕትና እውን ናብ በረኻታት ወሪዶም ኣለዉ። ስለዚ ኣብዚ ናይ ህዝባዊ ቃልሲ ናይ ባዕልና ዝኾነ ኣበርክቶ ክንገብር ክንኽእል ኣለና። ንኸምኡ እየ ጸዊዐኩም ዘለኹ። ጽቡቕ ኣለኻ ዳኒ ሓወይ። ፋሽስታውያን ተኣኪቦም ንትግራይ ዓድና ወሪሮማ ኣለዉ። ኣሓትና ደቂ ኣንስትዮ ይደፍርወን፣ መናእሰያትና ብግፍዒ ይቐትልዎም፣ ትካላትና የብርስዎ ኣለዉ። ስለዚ ካብ ትግራይ ዓድናን ካብ ህዝብናን ዝበልጽ ነገር ስለ ዘይብልና፣ ብናሓባር ቅልጽምና ክንቃለስ እዩ ዝግባእ። ጽቡቕ ኣለኹም ኣሕዋተይ። ንሕና ካብ ዝተፈላለየ ፖለቲካዊ ኣተሓሳስባ፣ ካብ ዝተፈላለየ ፖለቲካዊ ውድባት ዝመጻና ሰባት ኢና። ነገር ግን እዚ መጺኡና ዘሎ ሓይሊ ከም ተጋሩ ጠጠው ኢልና ከይንኸይድ፣ ከም ሕብረተሰብ ከይንነብር ከጥፍኡና ዝመጹ ወረርቲ ሓይሊ ስለ ዝኾኑ፣ ብሕብረት ኮይና ኩልና ክንቃለሶም ክንስዕሮም ይግባእ። ብስሩባ ነዚ ትብልዎ ዘለኹም ሓሳብ ኣይድግፎን እየ። ንሕና ምስ ዘለና ሕጂ ዕድል ክንጥቀመሉ እዩ ዘለና። ነዚ ዝበሃል ዘሎ ፕሮፓጋንዳ ገዲፍና ምስ ዘሎ መንግስቲ ብልጽግና ሓቢርና ክንሰርሕ ክንሕግዞን እዩ ዘለና። ኣይኮነን ዶ እዩ? እወ፣ ትክክል እዩ። ኣነ እውን ብቱ ናታ ሓሳብ ተስማሚዐ ኣለኹ። ከመይ ጌርኩም ከምኡ ትብሉ? እዚ ኩሉ ግፍዒ እንዳረኣኹሞ ኣብ ህዝብና ዝወርድ ዘሎ ከመይ ጌርካ ከምኡ ትብል? ከመይ ጌርኩም ከምኡ ትብሉ? እምበርከ ሰባት ዲኹም? እንዳረኣኹሞ እዚ ኩሉ ግፍዒ ምስ ናይ ደገ ሓይልታት ተኣኪቡ ህዝብና ዓድና ነዊሩሲ ምስኡ ክንሰርሕ ኢና ትብሉ? ነጋሲ ግደፍ፣ ነጊረካ ኣለኹ ግደፍ። መስመርካ ሒዝካ ኺድ። ትገብራ ዘለኻ ኩላ ይርእየካ ኣለኹ እየ። ነዚ ትብሎ ዘለኻ መረጋገጺ ዋላ ሓደ የብልካን። እዚ ናይ ህወሓት ፕሮፓጋንዳ እዩ። ኣብ ህዝቢ ዝወረደ ግፍዒ የለን። ንዓባ ንገስ ሓወይ፣ ትላገጽ ዲኻ ዘለኻ ናይ ልብኻ? ነየናይ ኢኻ ፕሮፓጋንዳ ትብሎ ዘለኻ? ኣብ ልዕሊ ዓድናን ኣብ ልዕሊ ዝሓላል ህዝብናን እንታይ ዘይወረደ ግፍዒ ኣሎ? እሱ ቁሩብ ተጸበየኒ፣ ካብ ኣቦታትና ክትሰምዖ ኢኻ። ኣቦታትና፣ እስኪ ነዚ ሓውና ኣብ ህዝብና ዝበጽሐ ግፍዕን መከራን ኣብ ወዲ ሰብ ይበጽሕ እዩ ኢልካ ዘይትግምቶ ዝበጽሐ ግፍዕታትን መከራን ስቃይን በብሓደ ሓደ ንገርዎ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እዞም ደቀይ፣ እዚ ኣብ ልዕሊ ትግራይ ወሪዱ ዘሎ ደኣ እንታይ ምዝራብ ኣድልይዎ? ዓለም ብዓለሙ ፈሊጣቶስ ሪኣቶስ ብዜና እውን ትሰርሓሉ እኮ እያ ዘላ። ይዛረቡሉ እዮም ዘለዉ። እዞም ደቀይ፣ ገዳማትና፣ ኣብያተ እምነትን ህዝብናን ኣብ ዝፀነተሉን ዝፈረሰሉን ኣብያተ እምነትና ኣብ ዝፈረሰሉ፣ መሳጊድና ኣብ ዝዓነውሉ፣ ህዝብና ኣብ ዝፀነተሉ፣ እዚ ደኣ እንታይ ምዝራብ ኣሎ እዞም ደቂ? ኣነ ዝብለኩም ዝምኽረኩም ምስ ህዝብኹም ወገኑ። ሕጂ ትግራይ ዘድልያ ዘሎ ምስ ህዝቡ ምውጋን እዩ። ኣብ ልዕሊ ህዝብና ወሪዱ ዘሎ መዓት መንእሰይ የብሉ፣ ዓብዪ የብሉ፣ ኣደዳ እዩ ወሪድዎ ዘሎ። ኣደዳ ሞትን መቕተልትን እዩ ኮይኑ ዘሎ። ስለዚ እዞም ደቂ ኣነ ዝመኽረኩም ምስ ህዝብኹምን ዓድኹምን ክትውግኑ እመኽረኩም። ዕሱብ ምዃን ጽያፍ እዩ። ስለዚ ምስ ኣሕዋትኩም ወግኑ። ኣቦኹም ሼክ ከዓኒ ዝብሎ ስለ ዘለዎም ጽን ኢልኩም ስምዑ፣ ናብኡ ከሕልፈልኩም እየ። ኣሜን። ወሰላሙ ዓለይኩም ወራህመቱላሂ ወበረካቱ። ቢስሚላህ ኣራህማን ራሂም። ኣታ ወደይ፣ እስኪ ልቢ ግበር፣ ናብ ልብኻ ተመለስ። ንስኻ ምስዚ ሎሚ ወጊኑ ዘሎ ብልጽግና ፓርቲ ኮይነ ንህዝቢ ትግራይ ክጭፍጭፍ ኢልካ ምባልካሲ፣ ጽባሕ ንግሆ ንህዝቢ ትግራይ በየናይ ዓይንኻ ኢኻ ክትሪኦ? ኣስተውዕል ዝወደይ፣ ኣብ ልዕሊ ህዝቢ ትግራይ ዝወርድ ዘሎ ግፍዒ ኣብ ሼኻትና፣ ኣብ ኣቕሽትና፣ ኣብ ቤተ ክርስቲያንና፣ ኣብ መሳጊድና፣ ኣብ ኣዴታትና፣ ኣብ ኣሕዋትና ዝፍጸም ዘሎ ግፍዒ ኣስተውዒልካ ረእዮ። መናእሰያትና፣ ወለድና ብዝኸድዎ እዮም ዝሕረዱ ዘለዉ። ኣስተውዕል ዝወደይ። እቶም ኣሕዋትካ ዝብሉኻ ዘለዉ ድማ ኣስተባሂልካ ረእዮ። ጽባሕ ንግሆ ምስቶም ኣሕዋትካ ተወፊርካ ንዓኻ ከሐጉሰካ እዩ። ቀሲንካ ድማ ክትሓድር ኢኻ። እንተዘይኮይኑ ድሕሪ ዓወት ዝመጽእ መዘዙ ሓያል እዩ። ኣስተውዕል፣ ንዓኻ ኣይኮነን ንስድራኻ እውን ክትመላላእ ኢኻ እሞ ዝወደይ፣ ኣስተውዒልካ ተርእኻዮ ጽቡቕ እየ ዝብለካ። ኣስተውዕል፣ ደጋጊምካ ረእዮ ዝወደይ። እወ ዝወደይ፣ ከምዚ እዞም ኣቦታትካን እዞም ኣሕዋትካን ዝበሉኻን እዩ። ኣብዛ ትግራይና ዘይተነገረ ደኣ እምበር ዘይተገበረ የለን። ኣነ ኸዓ ንዓኻን ንኸማኻ ዝኣመሰሉን ዘሕልፎ ንእሽተይ ቃል ኣለኒ። ኣብቲ ሰናይ ግዜ፣ ኣብቲ ጽቡቕ ግዜ፣ እዛ ትግራይና ዝዓድና ጸባ ክትሕለብ ከላ፣ ጸባኣ ዝሰቲ፣ መዓራ ዝበልዕ ጥራሕ ዘይኮነ ዘድልያስ፣ ህዝባ ክሕረድ ከሎ፣ ኣዴታት ክበኽያ ክነብዓ ከለዋ፣ ንብዓት ዘሐብሰላ ሰብ እውን የለን። ህዝቢ ትግራይ ከም ህዝቢ ኣብ ሓደ ቃል ነጋሪ፣ ከም ሓደ ሰብ መኻሪ ኮይኑ ኣብ ሓደ ደው ኢሉ ኣሎ እሞ ዝወደይ፣ ምኽሪ ኣቦታትካን ምኽሪ ኣሕዋትካን ተተቐበልካ ንህዝብኻ እንተተቓለስካ ደኣ ይሓይሽ ዝወደይ። ምኽሪ ኣቦታትካ ስማዕ። ኣነ ንዝብሎ ዘሎ ሓሳብ ኣይስማዕማዕን እየ። ምስ መንግስቲ ብልጽግና ሓቢረ ብምስራሕ ንህዝብና ክሕግዞ እየ። ኣይኮነን ድዩ? ኪድ ንጊዜያዊ ጥቕምን ንስልጣን ኢለ ዓደይን ህዝበይን ኣሕሊፈ ይህብን። ንዓደይ ኣብ ደስታኣ ጥራይ ዘይኮነ ኣብ ሓዘናን መከራን እውን ምስ ዓደይ እየ። ኣነ እውን ብዕድመይ ንእሽተይ ይኹን እምበር፣ ከምተን ዝሓለፋ ኣዴታተይ፣ ስለ መሬተይን ስለ ህዝበይ ምሳኹም ኮይነ ክቃለስ እየ። እወ፣ ልክዕ ኢኺ እዛ ጓለይ፣ ጽቡቕ ኣለኺ። ለባም እንዲኺ። ቃልሲ ዕድመ ይፈልጥ፣ ዓብይን ንእሽተይን ኣይብልን፣ ጾታ እውን ኣይፈልል። እሞ እዛ ጓለይ፣ ከምዚ ትርእይዮ ዘለኺ፣ ኣቦታትኪ፣ የሕዋትኩም፣ ኣቦታትኩም ኣብ በረኻ ኮይኖም ክጓሽሑ ከለዉ፣ እዞም ንሰምዖም ዘለና ወፃኢ ዓዲ ዘለዉ ተጋሩ እውን ምስ ህዝቦም ወጊኖም፣ ቃልሲ ህዝበይ ቃልሰይ እዩ፣ ንህዝቦምን ንዓዶምን ወጊኖም ጸሓይን ቁርን ከይዓገቶም፣ ርሕቀት ናይ ቦታን በረድን ቁርን ከይኮኖም፣ ንህዝቦም በብቦትኡ ደው ኢሎም ይቃለስሉ ኣለዉ። ከምኡ እውን ፈተውቲ ቃልሲ ደገፍቲ ህዝቢ ትግራይ እውን ምስ ተጋሩ ኣሕዋትና ብምዃን ረእይዎ ምድረ ሰማይ ከምዛ ትበሃል ንሰምዓ ዘለና ምድረ ሰማይ ዕንቂ ገይሮም ይቃለስሉ ኣለዉ። ንሕና ድማ ንዓኣቶም ክንርኢ ከለና ወንን ሕራነን ይስምዓና፣ ደስ ድማ ይብለና። እሞ እዛ ጓለይ፣ ሕጂ ድማ ኣብ ከተማ እውን እኮ ኣብ ስደት እዛ ጓለይ ደቂ ኣንስትዮ ብምምልማል መሰልካ ዲሞክራሲካ ኣኽቢርካ ብሓደ ኮይንካ ምቅላስ እውን እኮ ኣሎ እዩ እዛ ጓለይ። ኣነ ኣዴኺ ድማ ኣብ ከተማ ኮይነ መናእሰይ እናመልመልኩ ግቡአይ ንህዝበይ ንደቀይ ኣብ ዓደይ ኮይነ ክቃለስ እየ። እሞ እዛ ጓለይ ምሳይ ኮንኪ ኣብ ከተማ ስርዒት ኮንኪ መሓዙትክን መናእሰይ ትግራይን እናመልመልኪ እውን እኮ ትቃለሲ ኢኺ እዛ ጓለይ። ደሓር ከዓ ኣነ እኖኺ በይነይ እንደ ተሪፈ ምሳይ እውን ትኾኒ፣ ብሓደ ኮይንና ንቃለስ እዛ ጓለይ። እወ ማማየ፣ ይርደአኒ እዩ እኮ። ደቅኺ ኣብ ቅድሚ ዓይንኺ ስኢንክዮም ኢኺ። ኣነ ኸኣ ኣብ ቅድሚ ዓይንኺ ካብ ዝድፈር ምስ ኣሕዋተይ ከይደ ኣብ በረኻ ምቅላስ እዩ ዝሕሸኒ። ንስኺ ብዝግብኣኪ ኣብ ከተማ ተወዲብኪ ስራሕ ስርሒ። ማማየ፣ በሊ መርቕኒ እሞ ንሕና ጉዕዞና ክንጅምር። ሓቅኺ፣ ኣብዛ ቅድሚ ዓይንኺ ከይድፈር ድብልኪ፣ እዞም ጨካናት ኣረሜኔታት ቆረብቲ ኣይብሉ ሰገድቲ፣ ዓበይቲ ኣይብሉ ንኣሽቱ ህፃውንቲ ዝደፍሩ ኣራዊት እንድዮም መፂኦምና እዛ ጓለይ። ሓቅኺ፣ ኣብዛ ቅድሚ ዓይነይ ተደፊርኪ ክርእስ ኣይፈቅድን ኣይደልን። እሞ እዛ ጓለይ ለባም እንዲኺ? ኪዲ ምስ ኣሕዋትኪ ናብ ኣቦታትኩም ተሓዊስኩም፣ ምስ ኣሕዋትኩም ኮይንኩም፣ ምስቶም ጀጋኑ ኣሕዋትኩም ተሓዊስኩም ተቓለሱ። ንሕና ድማ በብዘለናዮ ሓሪናን በርቲዕናን ክንቃለስ ኢና። እሞ እዞም ደቀይ በሉ፣ ሓይልኹም ንደሓር። እዞም ደቀይ በሉ፣ ኢድ ንኢድ ተተሓሓዙ እሞ ቃል እተዉ፣ ቃል እተዉ። እዞም ደቀይ ኣጆኹም፣ እግዚኣብሄር ምሳኻትኩም ይኹን። ታቦተ ጽዮን ምስ ደቃ፣ ታቦተ ጽዮን ምስ ወዳ፣ ምስ ደቃ ትኹን። ዝረገጽኩሞ ለምለም፣ ዝረገጽኩሞ ዓወት ይኹን። እዞም ደቀይ ታቦተ ጽዮን ትሓግዝኩም። ብሰላም ኣብ ዝሓዝኩሞ፣ ኣብ ዝወዓልኩሞ እግዚኣብሔር ምሳኹም ይኹን። ኣጆኹም፣ ዓወት ሒዝኩም ተመለሱ። ዓይንን ንዓይንን ይረኣየና እዞም ደቀይ። እሞ ብግንባርኩም ደኣ እምበር ብዝባንኩም ከይትውቅዑ ሓደራ። ኣጆኹም እዞም ደቀይ፣ ኣጆና። ሎሚ ዝሓበረ ካባና ይፈለ። ካባና ይፈለ። ሎሚ ዝሓበረ ካባና ይፈለ። ሎሚ ዝሓበረ ካባና ይፈለ። ንሕና ንህዝብና ሸጥ መዓንጣና። ንሕና ንህዝብና ሸጥ መዓንጣና። ንሕና ንዓድና ሸጥ መዓንጣና። ንሕና ንዓድና ሸጥ መዓንጣና። ህዝባዊ ወያነና ሓፂርን መሪርን እዩ፣ ዓወትና ናይ ግድን እዩ። ህዝባዊ ወያነና ሓፂርን መሪርን እዩ፣ ዓወትና ናይ ግድን እዩ። ህዝባዊ ወያነና ሓፂርን መሪርን እዩ፣ ዓወትና ናይ ግድን እዩ። ህዝባዊ ወያነና ሓፂርን መሪርን እዩ፣ ዓወትና ናይ ግድን እዩ። ትግራይ ትስዕር። ትግራይ ትስዕወት። ኣለና ዶ? ኣለና ዶ? ትግራዋይ ርእሱ ኣየድንን እዩ። ኣጆና፣ ኩሉ ክሓልፍ እዩ። እንቶም ኣሕዋትና ኣብ ኣፍ ገበል ኮይኖም ዝዋግኡ ዘለዉ ንስለኦም፣ ንስለ ንሕና፣ ንስለ ትግራይ ብሓንቲ ድምፂ ኩላትና ኮይና ደው ክንብል ኢና። ኣነ መን እየ? ትግራዋይ እየ። ኣነ መን እየ? ኣነ መን እየ? ንስኻ መን ኢኻ? ንስኻ መን ኢኻ? ንስኻ መን ኢኺ? ትግራዋይ። ትግራዋይ ትብል ግጥሚ ኣላ። ትግራዋይ ሊሎ ክሓተኪ ዶ ብዛዕባ ትግራይ? ሊሎ ይህልወኪ ዶ ናይ ዓደይ ውራይ? ሕንቕንቕ ሒዘኒ ዓይነይ ትረብሹ ልበይ። መዓት ወሪድዎ ሓዚነ ዓደይ ጸሎ መሲሉ ከፊእዎ ህዝበይ። ልዕሊ እዚ እንታይ ከመጽእ ክዓጥቕ እየ ንዓደይ፣ ክዓጥቕ እየ ከም ሰበይ። ትግራዋይ ድሕር ሕራይ ትበል ጸግዒ ሒዝካ ወሰን ሩባኻ ዓድኻ በላዒ ከይኣትወን ሓዊ ሓዊ ጭን ነብስኻ ይርሰን ባሩድ ማእገርካ ሓንግጠሉ ካላሽን። ነዚ ሓመድ ዘውልዖ ቅልጽም እንታይ ኣምጽኦ ፈዚዝካ ሕትም። ዓዲ እንትሕመስ ብበላዒ ትሕጎም ዕርዲ ገዊርካ ሃየ ደኣ ግጠም። ትግራዋይ መስራቲ ጥበብ ሓቂ፣ ትግራዋይ ሕያዋይ፣ ትግራዋይ ሕያዋይ ድንቂ፣ ትግራዋይ ዓንተር ንጭንቂ፣ ትግራዋይ ፍቱን ብጓህሪ ምስሊ ወርቂ። ዓለም ትጽበብ ፀሓይ ትውረድካ ኩሉ ይደረብካ ሓዊ ይዝነብ መሬት ይንቃዕ መፍትሒ ዘለካ ትሕቲ ሰማይ ልዕሊ መሬት መን ኣሎ ዝስዕረካ? ተማሪኾም ተሻሪኾም ሰይጣን ይስደዱልካ። ዘይትሽብራኽ ዘይትደንን ዘይትሽብራኽ ዘይትሓፍር ሰማይ ቤታ ጽዮን ሒዝካ። እዚ እዩ እቲ ውርሲ ጅግንነት። ንስኻ ወተቓላሲ ንመንነት ቋንቋኻ ዝዛረቡ ዘይብሎም ሰማዒ ንባዕልካ ገዲፍካ ንኻልኦት ተኻታዒ። ሓፂን እንግዳዕኻ ክሰብሩ ላሕ እዮም። ተንዲኖ ብርክኻ ክጨዱ በቲኖም። ዓንተር ማእገርካ ክደፍሩ ፈቲኖም። ቆራፅ ምዃንካ ፈውሲ ምዃንካ ረሲዖሞ እታ ድሮ ረሲዖሞ። ዓይቢ ሓዝኪ ዓደይ፣ ዓይቢ ሓዝኪ ዓደይ ኣጆኺ ማእገረይ ነፊሐ ክሓፅር እየ ዶብኪ። ዘይንሕና መን ኣለዋ ተስፋ ንዓይና? ዘይንሕና መን ኣለዋ ኣለዋ ትግራይ? ዘይንሕና መን ኣለዋ ትግራይ ዓድና? ዘይንሕና መን ኣለዋ ትግራይ ዓድና? ትግራይ ትስዕር! ትግራይ ትስዕር! ትግራይ! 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 ትግራይ will prevail! Prevail! ኦኬ። ጌታቸው ረዳ! ጌታቸው ረዳ! ዓይኒ ትግራይ! ዓይኒ ትግራይ! የቐንየለይ። እሺ፣ የቐንየልና። ቀጺልና ካብ ጀርመን ዝመጸት ጋሻ ኣላትና። ንሳ ብናይ ጀርመንኛ ቋንቋ መልእኽቲ ክተሕልፈልና እያ ናብ መድረኽ ካብ ናይ ጀርመን ዝመጸት። Nimm doch das da. ሰላም። Das gerade waren nur 30 Sekunden. Diese 30 Sekunden haben sich angefühlt wie eine Ewigkeit. Auf jeden Fall für mich, weil ich Angst habe, vor so vielen Personen zu sprechen. Und ich denke auch für euch, weil ihr nicht wusstet, was passiert und gewartet habt. Es waren nur 30 kleine Sekunden. 165 Tage. Das sind 14.265.000 Sekunden. So lange leben über 7 Millionen Menschen in Tigray in wirklicher Angst. 165 Tage. So lange warten über 7 Millionen Menschen in Tigray darauf, endlich wieder in Sicherheit zu leben. 165 Tage. So lange wissen Menschen in Tigray nicht, was als nächstes passiert. Ob sie morgen noch ein Zuhause haben. Ob sie morgen noch eine Familie haben. Ob sie morgen noch leben. Und wer bereits ermordet wurde. Wenn sich für uns diese 30 Sekunden lang angefühlt haben, wie lang müssen sich 30 Sekunden Todesangst anfühlen? Wie lang muss sich jede einzelne Sekunde für Freyni anfühlen, in der sie von 15, 20, 30 Soldaten über Tage hinweg vergewaltigt werden? Wie lang muss sich jede Sekunde für Aster anfühlen, die vor den Augen ihres eigenen Vaters oder ihres eigenen Kindes vergewaltigt wird? Wie lang muss sich jede einzelne Sekunde für Selam anfühlen, in der sie vergewaltigt wird, während der eigene Bruder oder der eigene Sohn vor ihren Augen erschossen wird und vor ihren Augen verblutet? Wie lang? Das sind keine Einzeltaten. Es passiert jetzt, gerade während ich rede. Wir können nicht mehr warten. 165 Tage sind 165 Tage zu viel. Jede Sekunde, die dazukommt, ist eine neue, gefühlte Ewigkeit Leid für Millionen von Menschen zu viel. Dieses Leid kann nicht rückgängig gemacht werden. Es bleibt für immer. Wir können nicht mehr warten. Wir sind heute nicht ohne Grund in Genf. Hier befindet sich der UNO-Hauptplatz Europas, Hauptsitz Europas. UNO, ihr steht doch für Frieden. Auch wir stehen hier für Frieden. Was wollen wir? Frieden. Was wollen wir? Frieden. Was wollen wir? Frieden. Wann wollen wir es? Was wollen wir? Frieden. Wann wollen wir es? Was wollen wir? Frieden. Wann wollen wir es? Wir fordern den sofortigen Rückzug der eritreischen Armee und Amhara-Miliz aus Tigray. Wann wollen wir es? Wann wollen wir es? Wir fordern ein sofortiges Ende der sexuellen und geschlechtsbezogenen Gewalt, die in Tigray als Waffe eingesetzt wird. Wann wollen wir es? Wann wollen wir es? Ein sofortiges Ende. Das hatten wir schon. Trotzdem, wir wollen ein sofortiges Ende. Und Ende der sexuellen und geschlechtsbezogenen Gewalt, die in Tigray als Waffe eingesetzt wird. Wann wollen wir es? Wann wollen wir es? Wir wollen und fordern den ungehinderten Zugang humanitärer Hilfe in Tigray und uneingeschränkten Zugang internationaler Medien. Wann wollen wir es? Wann wollen wir es? Und, liebe UNO, wir fordern eine unabhängige internationale Untersuchung der Kriegsverbrechen in Tigray. Wann wollen wir es? Jetzt. Wann wollen wir es? Sofort. Wann wollen wir es? Sofort. Es geht um Menschenrechtsverletzungen. Rechte, die jedem Menschen zustehen müssen. Daher fordere ich jeden einzelnen Menschen auf. Ich bitte euch, nutzt eure Stimme, nutzt eure Kraft, nutzt eure Privilegien. Vor allem als weiße, unbetroffene Personen. Um solche Gräueltaten, solche Verletzungen, Menschenrechtsverletzungen in Zukunft in Tigray nicht einfach mehr geschehen zu lassen, nirgendwo auf der Welt geschehen zu lassen. Wer schweigt, stimmt zu. Wer schweigt, stimmt zu. Was wollen wir? Frieden. Was wollen wir? Frieden. Wann wollen wir es? Jetzt. Was wollen wir? Frieden. Wann wollen wir es? Jetzt. Was wollen wir? Frieden. Wann wollen wir es? Jetzt. Was wollen wir? Frieden. Wann wollen wir es? Jetzt. ትግራይ ትዕወት። ትዕወት። ትግራይ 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 ትዕወት። Dankeschön. Bitte. ሓደ። እሺ፣ የቐንየልና። ኣስዒብና ካብ ስዊድን ዝመፀ ሕፅር ዝበለ፣ ሕጂ ሕፅር ሕፅር ዝበለ መልእኽትታት እናሕለፍና ፕሮግራምና ዛዚምና ክንኸይድ ኢና። ሓፂር ዝኾነ መልእኽቲ ካብ ስዊድን ዝመፀ ሓውና። ከመይ ውዒልኩም? እቲ ቋንቋ እውን ሞር ንኦም ክሊር ምንታን ክኸውን ብእንግሊሽ ጭርሖን ዝፀሓፍክዋ ነገር ኣላ። As you guys know that it's been 6 months since the war and the genocide started in Tigray. So Tigray is bleeding and still the war is continuing and a lot of people are dying in Tigray. The United Nations is keep watching without any solution. So you guys will have to say together, stop the genocide in Tigray. Stop the genocide in Tigray. Stop the war in Tigray. Stop the rape in Tigray. Stop the rape in Tigray. Eritrean troops out from Tigray. Eritrean troops out from Tigray. Amhara militias out from Tigray. Amhara militias out from Tigray. Stop Ethiopian government. Stop Ethiopian government. Stop Amhara's militia. Stop Amhara militia. Stop the Ethiopian government. Stop the Ethiopian government. Stop negotiating with the dictator government. Stop negotiating with dictator government. Who are we? ተጋሩ። Who are we? ተጋሩ። Who are we? ተጋሩ። What we want? Freedom. What we want? Peace. What we want? Peace. When? Now. When? Now. When? Now. When? Now. ተጋሩ lives matter. ተጋሩ lives matter. ተጋሩ lives matter. Lives matter. ተጋሩ lives matter. ተጋሩ lives matter. Whose lives matter? ተጋሩ። Whose lives matter? ተጋሩ። Whose lives matter? ተጋሩ። Whose lives matter? ተጋሩ። We need peace. We need peace. We demand justice. We demand justice. We need peace. We need peace. We demand justice. We demand justice. Tigray demand justice. Tigray demand justice. Stop the war in Tigray. Stop the war in Tigray. Stop the genocide in Tigray. Stop the genocide in Tigray. Stop the militias in Tigray. Stop the militias in Tigray. Stop Eritrean troops in Tigray. Tigray! Stop Eritrean troops in Tigray! Stop the dictatorial regime of Eritrea! Stop the Eritrean troops! United Nations, take action! United Nations, take action! Right now! Right now! When? Now! When? Now! When? Now! Thank you so much. ትግራይ ትዕወት! ትዕወት! እሺ፣ የቐንየልና። ስዒብና፣ ከምቲ ቅድም ኢልና ዝገለጽናዮ፣ ንስርዓት ህግደፍ ዝቃወሙ ኣሕዋት ኤርትራውያን ሕጽር ዝበለ መልእኽቲ ከሕልፉልና ኣይተ ንጉሰ ናብ መድረኽ። ኣይተ ንጉሰ፣ ፕሮግራምና እናጠቓለልናዮ ንኸይድ። ምናልባት ኣብ መወዳእታ ሓጸርቲ ሓጸርቲ ዝኾኑ መልእኽትታት ጥራይ እዮም ክህልዉና ዝኽእሉ። ስለዚ ሕጽር ሕጽር ኣቢልና መልእኽትና ንኣይተ ንጉሰ። ሕራይ፣ መጀመርያ፣ ንሕና ተቐመጥቲ ካንቶን ዙሪክ ዘጋጠመና ሎማዓንቲ ይቕሬታ፣ ምሳኹም ኣብዚ ኣይጀመርናን፣ ምስ ዘጋጠመና ናይ ቴክኒክ ጉዳይ። ቀጺልና ንሕና ንህዝቢ ትግራይ ካብ ቀደም ጥንቲ ካብ ታሪኽና ተመርኲስና ንኸይድ ዘለና። ትግራይ ማለት ኤርትራ ኢልና ኢና ንኣምን ንሕና። ዋላ እኳ ኣብቲ ውሽጢ ኤርትራ ኣንጻር ትግራይ ዝብገሱ ሓደ ሓደ ከዳዓት እንተሃለዉ፣ ንሕና ከም ኤርትራውያን ግን ህላዌ ትግራይ ህላዌና ኢልና ኢና ንኣምን። ንሱ ስለ ዝኾነ ኸዓ ኣብ ጎድንኹም ንቃለስ ኣለና። ኤርትራዊ ክንብል ከለና ዝበዝሕ ኣብዚ ግዜ እዚ ኣብ ምጭፍጫፍ ትግራይ ይርከብ ኣሎ። ግን ንሕና ካብ ቀደም ኣትሒዝና ንጭፍጨፍ ዝነበርና ምሳኹም ኢና፣ ኣንጻር እቲ ስርዓት ንቃለስ ሕብረተሰብና። እዚ ኮይኑ ሕጂ ካባና ሓሊፉ ንዓኹም ኣጽኒቱ ተመሊሱ ንዓና ከኣ ናብታ ንመዋእል ጸቒጣትና ትነብር ዝነበረት ስርዓት ደርጊ ናብኣ ከጽንብረና እዩ ዝቃለስ ዘሎ። ስለዚ ኣሕዋት ኩላህና ምሕዝነት ኤርትራውያን ካብ ኣቦታትና ዝተመርኮስናዮ ስለ ዝኾነ ሕጂ ኮነ ጽባሕ ምስ ትግራይ ኣለና፣ ኣብ ጎድኒ ህዝቢ ትግራይ ኣለና። ህዝቢ ትግራይ ክትዕወት ንሕና ንዕወት ኢልና ስለ ንኣምን ቃልስና ምሳኹም እዩ። ስጋዕ መወዳእታ፣ ስጋብ ባይታ ክንወርድ እውን ድሉዋት ኢና ህይወት ንክንከፍል። ስለዚ ኣጆኹም ኣየና፣ ትግራይ ትዕወት፣ ቃልስና ቀጻሊ እዩ ክሳብ ዓወት። የቐንየልና፣ ካብ ልቢ ኢና ነመስግን። ጽቡቕ መልእኽቲ እዩ። ከምኡ ዓይነት መልእኽቲ ኢና ንደሊ። ሓቢርና ዘለና ጸላኢ ተመሳሳሊ ሓደ ስለ ዝኾነ ሓቢርና ተቓሊስና ክንዕወት ኢና። ጽቡቕ መልእኽቲ፣ የቐንየልና። እሺ፣ ካብዚ ቀጺልና ካብ ናይ ጀርመን፣ ካብ ናይ ጣልያን፣ ካብ ስዊዘርላንድ ወከልቲ ዝኾንኩም ሓደ ሓደ መልእኽቲ ከሕልፉ ንዕድም። መጀመርያ ካብ ናይ ጀርመን ሰለሙን ንመድረኽ ሓጺር ዝኾነ መልእኽቲ ብዛዕባ እቲ ሰላማዊ ሰልፊ ዝምልከት ሕጽር ዝበለ መልእኽቲ ከሕልፉልና። ከምቲ ቅድም ኢልና ዝገለጽናዮ ካብ ጀርመን፣ ካብ ጣልያን፣ ካብ ፈረንሳይ ብዙሓት ኣሕዋት ለይቲ ተጓዒዞም ኣብዚ ሰላማዊ ሰልፊ ምሳና ብምጽንባሮም ንሕና ካብ ልቢ ኢና ነመስግን። ናቶም መልእኽቲ ከዓ ንስማዕ። ይስማዕ ኣሎ ዶ? ኦኬ፣ እሞ እንኳዕ ብሰላም ኣራኸበና። ብቐዳማይ ልክዕ ቅድሚ ሓደ ወርሒ ኣብዚ ነይርና ማለት እዩ። ሎሚ ከዓ መሊስና ኣብዚ ተራኺብና ኣለና። ኣብ ድሮ ቅድሚ ሓደ ወርሒ ኣብ ዝነበረና ሰልፊ ዕድል ረኺበ ክዛረብ። ኣብዚ እቶም ደገፍቲ ናይ ኣብይ ኣሕመድ ርኢኹምዎም ኢኹም፣ ሂጢጥ ክብሉ ውዒሎም ማለት እዩ። ንጽባሒቱ ከዓ ንሕና ኣብዚ ውዒልና ድምፂ ክነስምዕ ውዒልና። ካብኡ ግን ክልተ ሰሙን ጸኒሖም ግን 20 ዝኾኑ ኣምሓሩ ስለ ዝተቐተልዎም ክልተ ሰሙን ጸኒሖም ኣብይ ኣሕመድ ቀታሊ እዩ ኢሎም ድምፂ ከስምዑ ኣብዚኣ መፂኦም መሊሶም። ኣብታ ዝስዕስዑላ ዝነበሩ ቦታ ንዕኡ ክድግፉ እናሳዕስዑ ጸኒሖም። ድሕሪ ክልተ ሰሙን ኣብይ ኣሕመድ ቀታሊ እዩ፣ ኣብይ ኣሕመድ is a killer ኢሎም ጨሪሖም። ልዕሊ 50,000 ትግራዋይ ክቕተል ተሎ ግን ትግራዋይ ግን ወዲ ሰብ ኣይኮነን ንዓኣቶም ማለት እዩ። ስለዚ ምስ መን ንነብር ነይርና ፈሊጥና ኣለና ጽቡቅ ጌርና። ኤንወይ ብቲበለ ብቲበለ እንኳዕ ብሓጎስ ኣራኸበና። ኣብቲ ድሕሪት ቁሩብ ናይ ሎማዓንቲ ብዙሕ ዘሐጉስ ነገር ኣይኮነን። እቲ ዕዳጋ ደሓን ከምዚ ክልመድ የብሉን። ኣብ ቀጻሊ እንተኾነ ኣብ ቀጻሊ ሰልፊ የድልየናን ይኸውን እሞ ኣብዚ ዘለና ተኣኪብና መጺና ኮንቴነራት ክንጽዕን ንህዝብና ሓገዝ ንገብረሉ መዓንጣና ሸጥ ኣቢልና ኣቑሑት ኮንቴነራት ንመልአሉን ንሰርሐሉን ግዜ የምፀልና። ሰላማዊ ሰልፊ ናይ መወዳእታ ይግበረልና። ዓወት ንህዝቢ ትግራይ። ትግራይ ትዕወት! ትግራይ ትዕወት! ትግራይ ትዕወት! ትግራይ መቃብር ፀላእታ እምበር ትግራይ መቃብር ፀላእታ እምበር መዐንደሪት ኣይትኸውንን። መዐንደሪት ኣይትኸውንን። ትግራይ ትስዕር! ትግራይ ትስዕር! ትግራይ ትስዕር! ትግራይ ትስዕር! ሰራዊት ህግደፍ! ሰራዊት ህግደፍ! ሰራዊት ህግደፍ! መሬት ትግራይ ለቒቑ ይውፃእ! መዓስ? መዓስ? ብቕልጡፍ! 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 ትግራይ ትዕወት! ትግራይ ትዕወት! የቕንየለይ። የቕንየልና። ንሕና እውን ሰለሙን፣ እሺ፣ ንሕና እውን ካብ ልቢ ነመስግን። ኣብ ጀርመን ዘለዉ ተጋሩን ኤርትራውያን ካልኦት ብሄር ብሄረሰባትን ኣተሓባቢሮም ናብዚ መድረኽ እዚ፣ ናብ ሰላማዊ ሰልፊ ሒዞምልና ስለ ዝመፁ፣ ኩልግዜ ተሳተፍቲ እዮም። ስለዚ ንሕና እውን ብጣዕሚ ኢና ነመስግን። ካብዚ ስዒብና ናይ ፈረንሳይ፣ ናይ ጣልያን መተሓባበርቲ ዝነበርኩም ናብዚ ናብ መድረኽ ሓፂር መልእኽቲ ከምዚ ናይ ሰለሙን ክተስምዑ ናብዚ ናብ መድረኽ ኣብ መወዳእታ ናይ ስዊዝ ዕድል ክህብ እየ። ናይ ጣልያንን ናይ ፈረንሳይን መተሓባበርቲ ካብ ዝነበርኩም ናብዚ ናብ መድረኽ። እሺ፣ ካብ ጣልያን መተሓባበሪ ዝነበርኩም ናብዚ ናብ መድረኽ ኣብዚ እንተሃሊኹም። ይኣኽሎ ዶ? ነጥፎ? ጽናሕ። ሓዘለይ እሞ። እዚኣ ካብ ላይፍ ክንወጽእ። ካብ ላይፍ ደሓን ወጺኻ እኮ ክሳብ ፊኒሽ ዲኹም? ፊኒሽ እዩ። ሳኦን ግደፋ። እዚኣ ከእትዋ እየ። ሕጂ ከመይ ከውፅኣ እዚኣ? ብእንታ ሽሙ ድዩ? ብሓይሊ ኣይኮነን። እንታ፣ ሓዘለይ እዚኣ። እስኪ፣ እስኪ፣ ረፍ። እ? እስኪ ስደድ። እንታይ? ስደድ እስኪ። ና፣ ከምዚ ተንቀሳቐስ ኣውቶማቲክ እስኪ ገሪሙኒ። እዋ። እሺ፣ ኣብ መወዳእታ እቲ መተሓሳሰቢ ኢና ጽናሕ። ዝተጠፋፍኡ ካዚኣ መሓዘለይ? ሰባት እንተሃልዮም። ላይፍ፣ ላይፍ ኣሎ። ኣብ መወዳእታ ንገብሮ ዝግባእ እዞም ባንዴራታት፣ ብፍላይ እቶም መብዛሕትኦም ባንዴራታት ናይ ማሕበር ስለ ዝኾኑ ኣብዚ ገዲፍናዮም ክንኸይድ እዩ ዝግባእ። ነዚ ፕሮግራም ከምዚ ደሚቑ ክሓልፍ ዝገበርኩም ኩልኹም ተጋሩን ንሕና ኣብ ስዊዝ ዘለና ተጋሩን ካብ ኩሉ ዝመጻኹም፣ ካብ ጀርመን፣ ካብ ፈረንሳይ፣ ካብ ጣልያን ዝመጻኹም፣ ብኣጠቓላሊ ከዓ ካብ ስዊዝ ዝመጻኹም፣ ንሕና እውን ካብ ልቢ ኢና ነመስግን። እቲ ቃልስና ዲፕሎማሲያዊ ቃልሲ ዓወት ይሕፍስ እዩ ዘሎ ከም ትፈልጥዎ። ስለዚ ብቐጻልነት እቲ ዋይፋይ? ህዝብናን መንግስትናን ናብ ቦትኦም ክሳብ ዝምለሱ ቃልስና ከም ዝሕይልና ክንኸይድ ይግባእ። ከምቲ ቅድም ኢለ ከም መልእኽቲ ዘሕለፍክዎ ማለት እዩ። ከም ዝሕይልና ኢና ክንኸይድ ዝግባእ። ክንቃለስ ኣለና። ሰላማዊ ሰልፍታት ኣሐይልና ክንቐጽል ኣለና። ካብኡ ብዝተረፈ ብትዊተር ብኻልኦት መራኸቢ ሓፋሽ እውን ኢንፎርሜሽን ንዓለም ብምፍላጥ እቲ ጽዕንቶ ቀጻልነት ክህልዎ ኣለዎ። ከምቲ ቅድም ኢለ ዝገለጽክዎ ሰራዊት ህግደፍ ካብ ትግራይ ክወጹ እዮም ዝብል ናይ ባጫ መልእኽቲ እንተሕለፉ እኳ ግን ብኣንጻሩ ከዓ ብበዝሒ ዘለዎም ሰራዊት ናብ ትግራይ ይኣትዉ ከም ዘለዉ ንሰምዕ ንርኢ ኣለና። እዚ ካሊእ ኣንፈት ከም ዝኾነ ዓለም ክፈልጦ ናይ ምግባር ስራሕትና ሕጂ እውን ቀጻሊ ክኾን ኣለዎ። እዚ መልእኽቲ ኢና ንሕልፍ። ናይ ለማዓንቲ ፕሮግራምና ነቲ ድራማ ዘቕረብኩም፣ ነቲ ጽሑፍ ኣዳሊኹም ዘቕረብኩም፣ ናብ UN ዝተዳለወ ጽሑፍ እውን ኣሎ፣ ፊርማ እውን ተቐሪቡ ኣሎ። ንሱ ኩሉ ናብኡ ኣታዊ ክንገብር ኢና። ኣብ መወዳእታ ጽቡቕ ውጽኢት ክመጾ ኢልና ንግምት። ስለዚ ኣብዚ ብምምጻእኩም ንሕና ከዓ ካብ ልቢ ኢና ነመስግን። ኣብ መወዳእታ መልእኽቲ ተዘይሃልዩ፣ መልእኽቲ ዘለዎ ሰብ ተዘይሃልዩ ፕሮግራምና ናብ ንዓጽወሉ ንበጽሕ ስለ ዘለና፣ ምናልባት ኮሚቴ መልእኽቲ ተሃልዩኩም ናብዚ ናባይ ንዑ። እሺ፣ ሓንሳብ ናይ TMH ጉዳይ ናይ ማዕኸን ሓበሬታና፣ እታ ሓንቲ ናይ ማዕኸን ሓበሬታ ዘላትና ኣብ ወፃእ እታ TMH እያ። ከም ትፈልጥዎ ኣብ ዝሓለፉ ግዜ TMH ንምዕፃው ዝተገበረ ፈተነ ነይሩ። ምናልባት ናይ TMH ተወካሊ ኣብዚ ስለ ዘሎ ሓፂር መልእኽቲ ክህልዎ ይኽእል እዩ። ሓፂር መልእኽቲ። ኦኬ፣ ኖርማል፣ እቲ መድረኽ ናይ ካሊእ እዩ ነይሩ፣ ግን እዚ ኣጋጣሚ ክጥቀመሉ ንእሽተይ ሓበሬታ ክህበኩም ኢለ ማለት እዩ። ከምቲ ትፈልጥዎ ኣብይ ኣሕመድ ተጋሩ ብኹሉ እዩ ኣፍና ብምዕፃው ዓድና የባድም ኣሎ። ኣዴታትና ይድፈራ ኣለዋ፣ ኣሕዋትና ይድፈራ ኣለዋ። ስለዚ እታ እንኮ ድምፂ ህዝብና ዝኾነት TMH እውን ኣብዚ ሕጂ ሰዓት ካብ ሳተላይት ወሪዳ ትርከብ። ንምንታይ ዝወረደትሉ ከዓ ንሳተላይት TMH ጃም ንምግባር ዝሰድዎ፣ እቲ ናይ TMH ፍሪኮንሲ ንምዕፃው ብዝገብርዎ ሸርሒ ንብዙሓት ሳተላይታት ስለ ዝሽፍን፣ እቶም ሳተላይት ዝሰርሑ ሰባት ከዓ ካብ TMH፣ ብTMH ዝግበር ነቲ ካልኦት እውን ሽግር ስለ ዝፈጥረሎም፣ ንTMH ከም ቅቡል ኣይገብርዎን ዘለዉ። ስለዚ TMH ብቐጻሊ እቲ ዝግበር ጃም ናይ ምግባር ቴክኖሎጂን ስዒሩ ንክወፅእ፣ ከምቲ ኩላህና ንፈልጦ TMH ናይ ነዊሕ ውዕሊ የብሉን ምስቶም ሳተላይት። ንምንታይ? ካባና ብንእሽተይ ብንእሽተይ ገንዘብ ተኸፊሉ በብወርሒ እዩ ዝኽፈል። ስለዚ TMH ብቐጻልነትን ውሑስን ናይ ህዝብና ድምፂ ኮይኑ ንኽቕጽል ናይ ነዊሕ ውዕሊ የድልየና። ናይ ዓመታት ውዕሊ ንኽንገብር ከዓ ናይ ነፍሲ ወከፍ ትግራዋይ ተሳትፎን ሓገዝን ይደሊ። ንኣብነት ሎም መዓልቲ ኣብዚ ዘለና ሰባት ናብዚ ንኽንመጽእ ዘውፃናያ ገንዘብ ከክንደኣ እንድሕር ኣውፂና ብዙሕ ስጉምቲ ክንጓዓዝ ንኽእል ኢና። በዚ ብተወሳኺ ድማ በብዓመት ንእሽተይ ምድጋፍ ጥራይ ዘይኮነ ኩሉ ትግራዋይ ናይ TMH ኣባል ብምዃን ካብ 10 20 ዩሮ ኣብ ወርሒ ክፍሊት ብምግባር ውሕስና ዘለዎ ድምፂ ህዝብና ክኸውን ናይ ዓቕሚ ሕፅረት ስለ ዘለዎ እውን TMH እኹል ናይ ሰብ ሓይሊ እውን የብሉን። ስለዚ ብናይ ሰብ ሓይሊ ይኹን ብቴክኖሎጂ ስርሑ ንኽሰርሕ ንዕኡ ንምጥንኻር ናይ ነፍሲ ወከፍ ትግራዋይ ድጋፍ ይደሊ። በዚ ምኽንያት ነዚ ሕጂ ኣጋጢሙ ዘሎ ኩነታት ንምቁቋም ብዓለም ደረጃ ሸውዓተ ሰባት ዝመርሕዎ ኮሚቴ ቆይሙ ኣሎ። ምስዚ ኮሚቴ እዚ ተተሓሒዙ ብፍላይ ኣብ ኣውሮጳ ኣብዚ ሕጂ ሰዓት ኣብዚ መፂኹም ዘለኹም በብዓዱ ኣብ ቀረባ እዋን ንኹልኹም ንTMH ናይ ምሕጋዝ ናይ ፋንድሬዚንግ ስራሕ ክስራሕ እዩ። ስለዚ ከምቲ ኩላትኩም ትፈልጥዎ ሕብረተሰብና ብኦንላይን ናይ ምኽፋል ዓቕሚ እውን ትሑት ድሩት ስለ ዝኾነ እቶም ነዚ ሰልፊ እዚ በብዓዱ ተዘጋጅዎ ኣብ ዓዲ ጥልያን፣ ኣብ ፈረንሳይ፣ ኣብ ጀርመን፣ ኣብ ስዊስ፣ ከምዛ ናይ ሎም መዓልቲ ሰልፊ TMH እውን ንምሕጋዝ ቀጻልነት ዘለዎ ስራሕ ንኽሰርሕ ናይ ኩላትኩም ምትሕብባር ስለ ዘድሊ ኣብ ዝቕጽል ሓሙሽተ ሽዱሽተ መዓልታት ኣብ ሶሻል ሜድያ እውን ሓበሬታ ክወሃብ እዩ። ስለዚ ናይ ኩላትኩም ተሳትፎ TMH ንኸይፍለዮ በዚ ኣጋጣሚ ይሓትት። ንዝሰማዕኹምኒ የመስግን። ትግራይ ትዕወት። ትግራይ ትዕወት። እሺ፣ የቐንየልና። እታ መልእኽቲ ግልፂ እዩ። እታ ዘላትና ሓንትን ሓንትን ኣንኮን ድምፂ TMH እያ። ከም ዝፍለጥ እተን ካልኦት ኣብ ትግራይ ውሽጢ ዝነበራ መራኸቢ ሓፋሽ ብመንግስቲ ብልፅግና ከም ዝተዓፀዋ ይፍለጥ እዩ። ስለዚ ተገልግለና ዘላ ድምፅና ትኸውን ዘላ ንሳ እታ ሓንቲ TMH እያ። ንዚኣ ንምዕፃው እውን ዝተፈላለዩ ፈተነታት ኣለዉ። ስለዚ ቀፃልነት ክህልዎ ድምፅናን ድምፂ ህዝብናን ንክትኸውን ናይ ኩላትና ሓገዝ ኣገዳሲ እዩ። ስለዚ እታ መልእኽቲ ብሓፂሩ እዚኣ ትመስል። ክንድግፋ ኣለና TMH። ከም ዝፍለጥ ማዕኸን ሓበሬታ ብጣዕሚ ክባር ስለ ዝኾነ ስኢሉ ብቐሊሉ ዝሓልፍ ኣይኮነን እና እዚ ክንርዳእ ይግበአና። እሺ፣ ካብዚ ቀፂልና ሕፅር ዝበለ ሓፂር ግጥሚ ክተቕርበልና እያ። ሕፅር ዝበለ። መጀመርታ ክቡራት ወለድን ከምኡ እውን ካብ ጀርመን ዝመጻኹም ኣሕዋትናን እንኳዕ ብሰላም መጻኹም። ሓጻር ግጥሚ ሒዘልኩም ቀሪበ ኣለኹ። ጀጋኑ ሓሊፎም ካብ ዓለም ዓለም ዝና ዘትረፉ ብብሉጽ ፍልጠቶም ታሪክ ዝጸሓፉ ሓንቲ ክንገብርዋ ንሃይማኖት ዝሃንፈፉ ኣብ ጸሊምን ጻዕዳን ፍቕሪ ዝገደፉ ግን ድማ ግን ድማ ብጅግንነት ሓሊፎም። ትግራይ ትዕወት! ትግራይ ትዕወት! ትግራይ ትዕወት! ትግራይ ትዕወት! ትግራይ ትዕወት! የቐንየለይ። የቐንየልና። ንሕና እውን ሓፂር ግጥሚ እዩ። የቐንየልና። እሺ። ካብ ደቂ ኣንስትዮ ጀርመን መልእኽቲ ኣሎ። ሜይ 10፣ ሜይ 10 ሰላማዊ ሰልፊ ክንገብር ኢና። ደቂ ኣንስትዮ ጀርመን ኩሉ ሰብ ይዕድም ኣለዎ። ሜይ 10 ሰላማዊ ሰልፊ ኣሎ ኣብ ፍራንክፈርት ኢና። መልእኽቲ የሕልፋ ኣለዋ። የቐንየልና። ናስዮን፣ ናስዮን ሙዚክ። መስመርና ኢሎም ይወዱልና ሙዚቃ። ንገሮ። እሺ፣ ናይ መወዳእታ ሓንቲ ሓጻር መልእኽቲ ሰሚዕና ፕሮግራምና ናብ ምዝዛም ከይድና፣ ሕጽር ዝበለ ፕሮግራም እዩ ዘለና። እሺ፣ ሓንሳብ። ሕራይ፣ መጀመርታ ሰላም ክቡራት ኣሕዋት። ኣነ ንእሽተይ እየ ክዛረብ፣ ብዙሕ ኣይዛረብን እየ። ንሕና ከም ሕብረተሰብ ኣውራጃ ኣኮለጉዛይ ካብ ጥንቲ ዝነበረ ሕውነትን ፍቕርን ምስ ህዝቢ ትግራይ፣ ሕጂ እውን ኣብዚ ጽንኩር እዋን ክሳብቲ ናይ መወዳእታ ኣብ ህዝቢ ትግራይ ምህላውና ከረጋግጽ ይፈቱ። መስዋእቲ፣ ዓመፅ ኣብ ልዕሊ ህዝቢ ትግራይ ዝካየድ ዘሎ ኣብ ልዕለና ከም ዝካየድ ዘሎ ሓሲብና ክሳብታ ናይ መወዳእታ ህዝቢ ትግራይ ኣብ ዓወት ዝበፅሕ ኣብ ጎድኑ ምስኡ ምህላውና በዚ ኣጋጣሚ ብመላእ ህዝቢ ኣኮለጉዛይ ከስምዕ ይፈቱ። ትግራይ ትዕወት፣ ዓወት ናይ ህዝቢ ትግራይ ንዘለኣለም ክነብር እዩ። Thank you። የቐንየልና፣ ብጣዕሚ ጽቡቕ፣ የቐንየልና፣ የቐንየልና። ንሕና እውን ምሳኹም ኣለና። ኣብ ትገብርዎ ናይ ኣብ ልዕሊ ጸላእትና ትገብርዎ ቃልሲ ንሕና እውን ምሳኹም ኮይንና ከም ንቃለስ ክነረጋግጸልኩም ንፈቱ። የቐንየልና ነቲ መልእኽቲ። ስለዚ ስዒብና ፕሮግራምና ናብ ምዝዛም ገጽ እዩ። ከምቲ ዓንቶ ቅድም ኢለ ዝገለጽክዎ ዝሓዝኩሞ ባንዴራታት ኣብ መወዳእታ ኣብዚ ክትገብርዎ፣ ብኻሊእ ካሊእ ከዓ ዝተጠቐምኩምሉ ናይ ጎማ ናይ መምለዒ ኣብ መሬት ገዲፍኩም ከይትኸዱ ክጸሪ ኣለዎ። ስለዚ እሱ እውን ክግበር መልእኽትና ነስግር። ስለዚ እቲ ፕሮግራምና ክንውድእ ኣብ መወዳእታ ናይ ትግራይ መዝሙር መሊስና ክንዝምር ኢና። ኣብ ዘለናዮ ጠጠው ንብል እዩ ዝሐይሽ ካብ ምንቅስቃስ። ኣብ ዘለናዮ ጠጠው ኢልና ፕሮግራምና ንምዝዛም ናይ ትግራይ መዝሙር።